ሰላም ሰላም ተኸታተልቲ መዳ ፎሬክስ ኣካዳሚ፣ ከመይ ኣለኹም? ርሑስ በዓል መስቀል እናተመነኹ፣ ንሎም መዓልቲ ድማ ከምቲ ልሙድ ሰሙናዊ ፎሬክስ ማርኬት ኣናሊሲስ ሒዘ መፅእ ኣለኹ። ክሳብ መወዳእታ ድማ ምክትታልኩም ብኣኽብሮት ይዕድም። ሎም መዓልቲ ኣዝዮም ብሉፃት ዝኾኑ ዝበልክዎም ናይ ሰሙን ሰታፕ ሰማራይዝ ገይረ ወይ ድማ ፅሙቕ ኣቢለ ምፅአየን ኣለኹ። ሓቢርና ንረኣየን። ቀዲምና ንሪኦ ዶላር ኢንዴክስ ወይ ድማ DXY እዩ። DXY ኣብዚ ዝሓለፈ ወርሒ ክንብሎ ንኽእል ኢና፣ ድሕሪ ናይ ኢንተረስት ሬት ዕለት 17 ዝነበረ ማለት እዩ። ማርኬት ቀስ እናበለ ቀስ እናበለ ናይ ቡሊሽ ሙቭ ኢና ንርኢ ዘለና ማለት እዩ። ሕጂ ድማ ኣብ ኣዝዩ ኣገዳሲ ዝኾነ ኤርያ ኦፍ ቫልዩ መፅዩ ዘሎ። እዚ 98.3 ኤርያ እንድሕር ርኢናዮ ኣዝዩ ብሉፅ ዝኾነ ሪጀክሽን ኣብዚ ንርኢ ኣለና ማለት እዩ። ስለዚ ዶላር ኢንዴክስ 98.3 እንድሕር ብሬክ ገይርዎ፣ there is high probability እቲ ናቱ ቡሊሽነስ ወይ ድማ እቲ ናይ ባይ ሓይሉ ክቕፅል ማለት እዩ። በንጻሩ ድማ ኣብዚ ኤርያ እዚ ቢሪሽ ኮንፈርሜሽን ካንድል እንድሕር ሂብና ድማ ክሳብ ኣብዚ ትረንድ እዚ ክሳብ 97.5 ማለት እዩ ፑልባክ ክገብር ይኽእል እዩ። ስለዚ ነዛ ትመፅእ ዘላ ሰሙን ዶላር ኢንዴክስ ኣዝዩ ብሉፅ ዝኾነ ናይ ትሬዲንግ ስትራክቸር እዩ ዘሎ ማለት እዩ። ብሓፈሽኡ 98.3 ብሬክ እንድሕር ገይሩ ቡሊሽ ፖዚሽን ናቱ ክቕፅል እዩ። ኦል ዘ ወይ ድማ ነዚ ፕሪቪየስ ሃይ ንዑ ሚቲጌት ምግባር ክኸይድ እዩ ማለት እዩ። እንተዘይኮይኑ ግን 98.3 ሪጀክሽን እንድሕር ኮይኑ ኦል ዘ ወይ ናብ 97.3 ክሳብ ኣብዚ ፑልባክ ክገብር ይኽእል እዩ። ቀፂልና ንሪኦ ኣሰት GBP USD። GBP USD ኣብ ኣዝዩ ብሉፅ ዝኾነ ኤርያ ኦፍ ቫልዩ ዘሎ። ኣብዚ እንድሕር ርኢናዮ ኢምፖርታንት ዝኾነ ሚቲጌሽን ወይ ድማ ኢምፖርታንት ዝኾነ ሪጀክሽን ኣብዚ ንርኢ ኣለና። ድሕሪ እዚ ሪጀክሽን ድማ ኣብዚ መወዳእታ መዓልትታት ናይ ዝሓለፈ ሰሙን ከም ዝንሪኦ ዘለና ቡሊሽ ሪትሬስመንት ንርኢ ኣለና። ሕጂ ድማ 1.3427 ናብዚ ኤርያ እዚ ንእሽተይ ፑሽ ክትገብረልና እያ። ካብዚ ሪጀክሽን እንድሕር ረኺብና ስቶፕ ሎስ ናህና ኣባቭ ጌርና ኦል ዘ ወይ ሾርት ፖዚሽን ክንርኢ ኢና ማለት እዩ። በንጻሩ ድማ 1.3427 እዚኣ ስትራክቸር እዚኣ እንድሕር ብሬክ ጌራትልና እሞ ድማ ቡሊሽ ኮንፈርሜሽን እንድሕር ሂባትና ስቶፕ ሎስ ናህና ቢሎው ጌርና ድማ ኦል ዘ ወይ ክሳብ 1.3527 ክሳብ እዚኣ ኤርያ እዚኣ ባይ ፖዚሽን ክንርኢ ኢና። ብሓፈሽኡ ግን 1.3427 እዚኣ ስትራክቸር እዚኣ ብሬክ ከይኮነት ባይ ፖዚሽን ኣብ GBP USD ከይንርኢ። ቀፂልና ንሪኦ ዩሮ USD። ዩሮ USD እውን ሲሚላር ፓተርን ምስቲ ናይ GBP USD ፎርም ገይሩ ዘሎ። እሱ ድማ ፕራይስ እዚ ጋፕ እዚ ፊል ክገብረልና ክሳብ 1.1723 ክሳብ እዚኣ ኤርያ እዚኣ ፑሽ ክትገብረልና። ካብዚ ቢሪሽ ኮንፈርሜሽን ድሕሪ ሂባትና ሽዑ ሴል ፖዚሽን ክንርኢ ኢና ማለት እዩ። ነዚ ስትራክቸር እዚ ሚቲጌት ንምግባር ማርኬት ናብ 1.1647 ክሳብ ኣብዚ ናይ ምውራድ ተኽእሎ ክህልዎ እዩ። በንጻሩ ድማ 1.1723 እዚኣ ኤርያ እዚኣ እንድሕር ብሬክ ኮይና ድማ ኦል ዘ ወይ ፕራይስ ናይ ቡሊሽ ናይ ምኻድ ተኽእሎ ክህልዎ እዩ። ክሳብ ኣብዚ ቀፂሉ ድማ ክሳብ ኣብዚ ሚቲጌት ንምግባር ባይ ፖዚሽን ክንርኢ ኢና። ብሓፈሽኡ እዚኣ ድማ 1.1723 ብሬክ ከይረኣና ባይ ፖዚሽን ከይንብል ኣብ ዩሮ USD። ቀፂልና ንሪኦ ኣሰት ድማ GJ ወይ ድማ GBP JPY። GBP JPY ድማ ፕራይስ ኣዝዩ ብሉፅ ዝኾነ ቡሊሽ ሙቭ ንርኢ ኣለና። ሕጂ ድማ ኣገዳሲ ዝኾነ ናይ ሳፕላይ ኤርያ ብሬክ ጌርና ከምኡ ቡሊሽ ኮንፈርሜሽን ካንድል ሂብና ኣሎ ኣብዚ ከም ዝሪኦ ዘለና። ስለዚ ንእሽተይ ፑሽ ባክ ናብ 200.25 ናብዚኣ ኤርያ እዚኣ ፑሽ ባክ ክንርኢ ኢና። ካብዚኣ ድማ ማርኬት ሪትሬስ ክገብረልና እዩ። ኦል ዘ ወይ ድማ ናብ 201.11 ክሳብ ኣብዚኣ ናይ ምህራም ተኽእሎ ዝለዓለ ክህልዋ እዩ። በንጻሩ ድማ እዚ ማርኬት እዚ ነዚ ሪትሬስ ከይገበረ ኢሚድየትሊ እንድሕር ብሬክ ጌርልና ትሕቲ 200.25 እንድሕር ብሬክ ጌርልና ድማ ሴል ፖዚሽን ክንርኢ ኢና። ስቶፕ ሎስ ናህና ኣባቭ ጌርና ኦል ዘ ወይ ድማ ማርኬት ክሳብ 199.2 ክሳብ ኣብዚኣ ናይ ምውራድ ተኽእሎ ዝለዓለ ተኽእሎታት ኣለዎ። ቀፂልና ንሪኦ BTC ወይ ድማ ቢትኮይን። ቢትኮይን ኣዝዩ ብሉፅ ዝኾነ ፓተርን ወይ ድማ ኣዝዩ ብሉፅ ዝኾነ ኮንሳሊዴሽን ፎርም ጌራትልና ኣላ። ስለዚ ብፍላይ እቶም ክሪፕቶ ትሬደርስ ጋይስ 109.78፣ እዚኣ ኤርያ እዚኣ ማለት እዩ፣ ወይ እዚኣ ዞን እዚኣ፣ እዚኣ ስትራክቸር እዚኣ 109.82፣ ሶሪ፣ ናይዚኣ ብሬክኣውት ኦል ዘ ወይ ባይ ክሳብ 111 ክትመፅእ እያ። ከምኡ እናበለት ባይ ናይ ምኻድ ተኽእሎ ክህልዎ እዩ ማለት እዩ። በንፃሩ ድማ 108.8 እዚኣ ኤርያ እዚኣ እንድሕር ብሬክ ኮይና፣ ኣብዚ ክንሪኣ ኢና። ብሬክ እንድሕር መፅያትልና ድማ ኢፍ ዊ ካን ሲ ማርኬት ነዚኣ ኣብዚ ዘላ ስትራክቸር ፊል ክትገብራ ስለ ዝኾነት ናብ 107 ክትወርድ እያ ማለት እዩ። ስለዚ BTC ኣዝያ ኣዝያ ብልፅቲ ብልፅቲ ሰጣብ እያ ዘላ። ከምዚኣ ጌርኩም ማርክ ግብርዋ፣ ምክንያቱ እንድሕር ርኢናያ ዳርጋ ኣብ ዝሓለፈ ሰሙን ብዙሕ ክሳብ ሕጂ ቀዳመ ሰንበት ይሰርሕ እዩ። ኣርባዕተ መዓልቲ ሓሙሽተ መዓልቲ እዚኣ ማርኬት እዚኣ ኣብ ሬንጅ ኣትያ ኣላ። ስለዚ ደፍነትሊ ድማ ነዚ ዝመፅእ ዘሎ ሰሙን ዓቢ ዝኾነ ብሬክኣውት ክንርኢ ኢና ማለት እዩ። ዓቢ ዝኾነ ብሬክኣውት 109.7 ብሬክ እንድሕር ገይሩ ኦል ዘ ወይ ባይ ክንሕዝ ኢና። በንፃሩ 108.7 ኤርያ ብሬክ እንድሕር ገይሩ ድማ ስትሬት ኣወይ 107 ክስዕም እያ ማለት እዩ። ሶ ዝበለፀት ሰታፕ ቢትኮይን ኣላትና። ቀፂልና ንሪኦ ሚስተር ጎልድ። ጎልድ ዳርጋ ዝነውሐ ግዜኡ ኣብ ባይ እዩ ዘሎ ማለት እዩ፣ ወይ ቡሊሽ እዩ ዘሎ። ሕጂ ድማ ኣብዚ ሚቲጌሽን ንርኢ ኣለና። ማርኬት ሙሉእ ብሙሉእ ሚቲጌት ገይርዎ። ካልኣይ ነገር ድማ ቢሪሽ ኮንፈርሜሽን ካንድል ፎርም ገይሩ ብዚ ንሪኦ ኣለና ማለት እዩ። ሕጂ ድማ እንታይ ክንፅበ ኢና? 3759 እዚኣ ስትራክቸር እዚኣ እንድሕር ብሬክ ገይርዎ እዚ ኣሰት እዚ ስቶፕ ሎስ ናህና ኣባብ ጌርና ሴል ፖዚሽን ክንርኢ ኢና ክሳብ 3733 ክሳብ ኣብዚኣ ማለት እዩ። በንፃሩ ግን ቡሊሽ ኮንፈርሜሽን ካንድል እንድሕር ፎርም ገይርልና እዚ ኣሰት እዚ ኣብዚ ሓድሽ ኒው ሃይ ፎርም ክገብር ይኽእል እዩ ማለት እዩ። ሓድሽ ኒው ሃይ ክንርኢ ንኽእል ኢና። እቶም ብፍላይ ኣስ ስዊን ንሕዞ ንጎልድ 3733 እዚ ስትራክቸር እዚ ብሬክ እንድሕር ኮይኑ ኦል ዘ ወይ ሴል ፖዚሽን ክንርኢ ንኽእል ኢና ክሳብ ኣብዚ ማለት እዩ። እንተዘይኮይኑ ግን እዚ ኣሰት እዚ ቡሊሽ ኮንፈርሜሽን በዚኣ ዘላታ ኣብዚኣ እንድሕር ሂባትና ልዕሊ 3759 ኣባቭ 3.759 ማለት እዩ፣ ሓድሽ ኒው ሃይ ክሪኤት ክገብር እዩ። ቢሎው እንድሕር ዓፂልና ድማ ንሾርት ተርም ክሳብ 3733 ክሳብ ኣብዚኣ ኤርያ እዚኣ ሴል ክንብል ንኽእል ኢና። ዝዓበየ ሴል ናይ ጎልድ ግን እዚ ስትራክቸር እዚ እንድሕር ብሬክ ኮይኑ ጥራሕ እዩ። ነዚ እንድሕር ብሬክ ገይርዎ ኦል ዘ ወይ ማርኬት ሪትሬስ ናይ ምግባር፣ ምክንያቱ እዚ ኣዋርሕ ዝኣክል ፓምፕ ዝኸውን ዝነበረ ዝኾነ ማርኬት ሪትሬስ ኣይገበሮን ኣሎ ወይ ድማ ፑልባክ ኣይገበረን ኣሎ። ስለዚ እዚ እንድሕር 3733 ብሬክ እንድሕር ገይሩ ኦል ዘ ወይ ማርኬት ናይ ምኻድ ተኽእሎ ክህልዎ እዩ ማለት እዩ። ሶ ያ ነዚ ሰሙን እዚ ሒዘን መፅአ ዘለኹ ውሑዳትን ፅፉፋትን እየን። ነዚአን እንዳተኸታተልና እቲ ሪስክ ማኔጅመንትና ኣብ ቦትኡ ሪስክና ማኔጅ እንዳገበርና ትሬድ ንግበር። ብካልእ ቪድዮ ብካልእ ትሕዝቶ ክሳብ ንራኸብ ሰናይ እናተመነኹ ንሎመዓልቲ ብዚ ክንውድእ። ሰሰናዩ። ቻው።